إدارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱሁ። ክቡራት ተዓዘብትና፣ ናይ ሎማዓንቲ ኣርእስቲ ቀሪብናዮ ዘለና ብዛዕባ ሓድነት ናይ ሙስሊሚን ዝብል ኣርእስቲ ቀሪብና ኣለና ብኢዝኒላሂ ተዓላ። ኣቐዲምና ንመሻይኽና ከምቲ ልሙድ ሸኽናና ሼኽ ቡርሃን ሰዒድ ከምኡ እውን ሸኽናና ሼኽ መሓመድ ዓብደላ ሰላምታና ከነሕልፈሎም፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና እዕድመኩም። ሰላም ዓለይኩም ወራህመቱላሂ ወበረካቱ። وعليكم السلام ورحمة الله وبركاته. ሸኽ ብርሃን፣ ቅድሚ ሕጂ እኮ ኣብዚ ጥቓ ኢኻ ትኸውን ነርካ፣ ሕጂ ቁሩብ ርሕቕ ኢልካ፣ ብኣኹም ክንጅምር። ኣሰንቢድካ ከይትኸውን ሸኽ። ሸኽና ሕጂ ባህ ኢልዎም እዩ ዘሎ፣ ማሻኣላህ። መርሓባ። እንታይ ማለት እዩ ሓድነት ናይ ሙስሊሚን ሸኽና? بسم الله الرحمن الرحيم. الحمد لله والصلاة والسلام على رسول الله. اللهم إني أبرأ إليك من حولي وقوتي وألتجئ إلى حولك وقوتك. اللهم أعني ولا تعن علي، وانصرني ولا تنصر علي، واهدني ويسر الهدى لي. ወላሂ እዚ ትሕዝቶ እዚ ኣቕሪብኩሞ ዘለኹም ቀናት ሰላም ብጣዕሚ ኣገዳሲ ትሕዝቶ እዩ። ከመይ ዝብል ለባም ይብሉኻ ዓድና፣ ከመይ ኢሉ ዝሓትት ለባም። ኣብ ቁርኣን ከሪም ኣይትረክብን ኢኻ ጻውዒት يا أيها المؤمن، يا أيها المسلم፣ ኦ ኣንታ ኣማናይ፣ ኦ ኣንታ እስላማይ ዝበሃል የለን ኣብ ቁርኣን። እንታይ ደኣ يا أيها الذين آمنوا፣ يا أيها الذين آمنوا ተደይ ኮይኑ ብሓደ ሽም ረቢ ስብሓነ ወተዓላ ኣይጽውዓናን እዩ። ሓደ በል። ካልኣይ ኣብ ክቡር ቁርኣኑ ኢሉ ክቡር ጎይታ وإن هذه أمتكم أمة واحدة وأنا ربكم فاعبدون። እዚ ምስ ረቢ ዝተተሓዛዘ ነገር ክኸውን ከሎ وأنا ربكم فاعبدون ይብለካ። ኣብታ ካልኣይቲ ኣያ وأن هذه أمتكم أمة واحدة وأنا ربكم فاتقون። ምስ ሰብ ክራኸቡ ከሎ እቲ ነገር فاتقون ትመጽእ፣ ምስ ረቢ فاعبدون ትመጽእ። ብጀካ ሓደ ጎይታ ንኻልእ ኣምልኾትካ ከይትህብ፣ ላ ንሼኽ ኣደም ኣልኪናኒ ወላ ንሙዘምል፣ ሼኽ ሙዘምል፣ ወላ ንዓብደልቃድር ጀላኒ፣ ብጀካ ንሓደ ረቢ ኣምልኾትካ ንኻልእ ከይትህብ። ምስ ሰብ ክኸውን ከሎ ድማ ምስ ሰብ፣ ሰብ ከይትገፍዕ፣ ሰብ ከይትቐትል፣ ከይትሃርም፣ ሙፍልስ ንኸይትኸውን فاتقون ትመጽእ። እጂ ረአቲ እዚ ከምዚ ክጽውዓካ ከረድኣካ ከሎ ክቡር ጎይታ፣ እቲ ወዲ ሰብሲ ሓደ ኣካል ከም ምዃኑ፣ ብኹሱሰን ኣስላማይ፣ خصوصا ኣስላማይ ኢሉ رب العالمين واعتصموا بحبل الله جميعا ولا تفرقوا، ولا تفرقوا ኢልካ። فتመልከት واعتصموا بحبل الله جميعا ولا تفرقوا። ዳሕራይ መዘኻኸሪ ብእዋን ሰሓባ ግርጭት ተረኺቡ፣ ተባኢሶም ሰሓባ ሙሃጅሪን ወኣንሳር፣ እቶም ካብ መካ ዝተጓዓዙ ናብ መዲና፣ እቶም ከኣ ሰብ መዲና ተቐበልዎም፣ ተባኢሶም ብዘይጠቅም። ኣብ ዒላ ሓደ ኣነ እየ ዝገልል፣ እቲ ሓደ ከኣ ኣነ እየ ዝገልል ተባሂሎም፣ እዚ ሃሪምዎ ነዚ፣ እዚ ከኣ يا أهل الأنصار يا أهل المهاجرين ተጸዋዊዖም ክቃተሉ ቁሩብ ተሪፍዎም። ሴፍ ኣውጺኦም ክተሓራረዱ ቁሩብ ተሪፍዎም። ሸይጣን። ሸይጣን። ሕጂ ረብ ልዓለሚን ጠብዓን ሰይድና መሓመድ ኣትዮም ኣተዓሪቖሞም፣ ከምዚ ኢልኩም ናይ ጃሂልያ ዘረባ፣ ጨናዊ ቂማ ዘይብሉ ከምዚ ገርኩምሲ ኣነ ከለኹ ምሳኻትኩም ክትበኣሱ ግደፉ። እዚ እከይ ስራሕ እዩ። ጨናዊ፣ ደዑሃ ፈኢነሃ ሙንቲና፣ ሙንቲና ጨናዊ ስራሕ እዩ፣ ቦስኩዕ ዝኾነ ስራሕ እዩ ኢሎሞም ሰይድና መሓመድ ሰለላሁ ዐለይሂ ወሰለም። መዓ እኑ እቲ ዘረባ ኣብ ዳዕዋ ኣልጃሂልያ ክብሉ ከለዉ ኣልሙሃጅሪን ወልኣንሳር ጃሂልያ ኣይኮነን እዚ። እዚ ብጣዓ እዩ ኮይኑ መፂኡ። ኣስለን እቶም ሙሃጅሪን ቅድሚ ህጅራ ኣህል መካ እዮም ዝበሃሉ ነይሮም። እቶም ኣንሳር ድማ ቅድሚ ህጅራ የስሪብ እዮም ዝበሃሉ ነይሮም። ኣልኣውስ ወልኸዝረጅ እዮም ዝበሃሉ ነይሮም። ነዚ ጃሂልያ ተበልካዮ ሕራይ። ላኪን ከመይ ኢሉ ክኸውን እቲ ሲ ሙሃጅሪን ወኣንሳር ዒባዳ እንከሎ ሊላህ ኢሎም እዮም ወፂኦም ሂጅራ ገይሮም። እቲኣቶም ከዓ ሊላህ ኢሎም እዮም ንሕቶም ተቐቢሎም። ኣይዋ ኢልካ ኣንፃር ናይ እስልምና ክኸይድ እንከሎ ጃሂልያ ይኸውን። ለፍተ ጀሚል። እወ፣ ወላ ሽም ፅቡቕ ሃቦ፣ ድሕሪ ደኣኒ ኣንፃር ናይ እስልምና፣ ኣንፃር ናይ ሓድነት፣ ኣንፃር ናይ ተኣሽሙ ተኮይኑ እብል ኣለዎ። ድሕሪ እቲ ናይ እስልምና ዝገርመካ፣ ንሕና እቲ እስልምና ይእድበና። ከመይ ይእድበና? ክንሰግድ እንከለና ሓደ ኢማም እዩ ዘስግደና። ርአ ሕጂ ኣብ መካ እዚ ኩሉ መላይን፣ ድሕሪ ሓደ ሰብኣይ መካ ልሙከረማ ድሕሪ ሓደ ሰብኣይ ኣላሁ ኣክበር እንድሕር ኢሉ እንታይ ሰብ ኣላሁ ኣክበር ሓደ እዩ ዝመርሓና። ኩላህና ኣርባዕተ መዝሃብ ከለና ሓሙሽተ መዝሃብ በሎ፣ ሓታ እቶም ሱፍያ፣ ሓታ እቶም ሺዓ፣ ሓታ ሓደ እዩ ቅብላ ናህና፣ ኣህለ ቅብላ ንፅዋዕ። ወእነ ሃዚህ ኡመቱኩም ኡመተን ዋሒዳ ወኣነ ረቡኩም ፈዕቡዱን። ዳሕራይ ከ ክንጾም ከለና ኸ ብሓንሳብ፣ ክንሕጅጅ ከለና ኸ ብሓንሳብ። ኢዘን እዚ ዲን እዚ ሓደ ዲን እዩ ተልካኒ፣ ንምንታይ ደኣ እዚ ዒቴቢ፣ እዚ ጋሕጣኒ፣ እዚ ሓበሺ፣ እዚ የመኒ፣ እዚ ኤውሮፓውያን፣ እዚ ከመይ ኢሉ ደኣ ዝመጽእ ተልካኒ፣ ረቢ ይብል ወጀዓልናኩም ሽዑበን ወቀባኢላ ሊተዓረፉ። ዝበልጽ ከመን እዩ? ኢነ ኣክረመኩም ዕንደላህ ኣትቃኩም። ሓደ ጀበርቲ እንታይ ኢልኒ? ካብዚ ሰላምታ የብፅሓሉ ኢልኒ፣ ንሕና ፅዒርና ፅዒርና ጀበርቲ ከም ዘለና ኣብ ዓለም ኣፍሊጥና። ወጀዓልናኩም ሽዑበን ወቀባኢላ ሊተዓረፉ፣ ንሕና ጀበርቲ ከም ዘለና ኣብ ዓለም ኣፍሊጥና ኢልካ። እንታይ ተሪፋትና ዘላ? ኢነ ኣክረመኩም ዕንደላህ ኣትቃኩም። ኣብዚ መስሐቀኒ፣ እዚኣ ተሪፋትና ኣላ፣ ነዚኣ ድማ ንፅዕረላ ኣለና ኢልኒ። ካብዚ ሰላምታ የቕርበሉ ኣያ ዓብዱልቃድር። ኢዘን እዚ እቲ ዲን ናህና ከምዚ ገይሩ ንሕና ዝፅዋዓና። ኣብ ሲን ዘሎ ኣስላማይ ሓወይ ንዓይ፣ ኣብ ጃፓን ዘሎ ኣስላማይ ሓወይ ንዓይ፣ ኣብ ተኹሪር ዘሎ ኣስላማይ፣ ዓዲ ተኹሪር ትፈልጥዎ እንዲኹም፣ ካብ ሲኒጋል ርሕቕ ኢልካ እዩ፣ ቢላደ ተክሩር ብልዋ። ኣንታ ተኹሪር ክብሉኻ ከለዉ እቶም ፀለምቲ ተኹሪር ናይ ዓድና ኣብኡ እዮም። ኣነ ገርመኒ ተኹሪር ከምዚ ፀርፍጥ ዓዲ መስሊ ነይሩ። ላ ዓዲ ኣሎ ተኹሪር። ወላሂ ቢላደ ተክሩር ይብልዎ። أنت شيخي في هذه. الله يسلمك. شكرا. ሕጂ ኣብኡ ዘለዉ እውን፣ ኣብ ሴኔጋል ዘለዉ ኣስላም ኣሕዋትና እዮም። ካብ ሸርቅ ናይ ኣፍሪቅያ ክሳዕ ገርብ ኣሕዋትና እዮም። ካብ ሸማል ናይ ኣፍሪቅያ ክሳዕ ጀኑብ ኣስላም ዘለዉ ኣሕዋትና እዮም። ኣብ ኤውሮፓ ዘለዉ እስላም ኣሕዋትና እዮም። ኣብ ኣሜሪካ ዘለዉ እስላም ኣሕዋትና እዮም። ኣስላማይ መፂኡ ኣነ ካብ ኣሜሪካ ጓልካ ደልያ ተይልኒ መርሓባ በኩም። ወደይ ካብቲ ኣሽሙ ከይዱ መርሓባ ብሎ። ሌሽ? ለኣነና ንሕና ኡማ ዋሒዳ ስለ ዝኾንና፣ ኡማ ዋሒዳ ስለ ዝኾንና ፍልልይ የብልናን። ኣርባዕተ መዝሃብ ኢና። እወ መዝሃብ ኣርባዕተ እወ ኣሎ። ላኪን እዚ መዝሃብ እዚ ኣይፈላለየናን እዩ። ንሕና ሼክ መሓመድ ቁርኣንና ሓደ፣ ኣብ ሙሉእ ዓለም ኪድ ብጀካ ሓደ ቁርኣን ኣይትረክብን ኢኻ። ክልተ ቁርኣን የብልናን። ላ እንጂል ሉቃ፣ እንጂል መርቆስ፣ እንጂል ዮሓና፣ እንጂል ገለ የብልናን። እንጂል ቁርኣን ናህና ሓደ እዩ። قرآن الكريم. ቁርኣን ከሪም። يا سلام. ሓደ እዩ። ክንደይ ሰብ ይቐርኦ? 2 ሚልያር ሰብ ይቐርእ ብሓደ ቁርኣን። ልኡኽ ናህና ክንደይ እዮም? ልኡኽ ናህና ሓደ። ሓደ። ኣብ ዝኸድካዮ ዓዲ ሙሉእ ዓለም ኣሽሃዱ ኣነ ሙሓመዳን ረሱሉላህ ተደይኮነ ኣይትሰምዕን ኢኻ። ኣሽሃዱ ኣነ ዓሊ ዝበሃል የለን። ኣሽሃዱ ኣነ ኣባበክር ዝበሃል የለን። ኣሽሃዱ ኣነ ዑመር ዝበሃል የለን። ኣሽሃዱ ኣነ ዓብዱልቃድር ጀላኒ ዝበሃል የለን። ኣብ ዝኸድካዮ ኣሽሃዱ ኣነ ሙሓመዳን ረሱሉላህ ኢኻ ትረክብ። ኣይትረክብን ኢኻ ካልእ። ሊዛሊክ ልኡኽ ናህና እውን ሓደ እዩ። ሃይማኖትና ኸ ሓደ ኣስላም። መን ኣንቱም ምስ ረኸብዎም ሰይድና መሓመድ ዓለይሂ ሰላቱ ሰላም ኣብ መንጠቀተ ረውሓ ይኸዱ ነይሮም። ሰይድና መሓመድ ወካልኦት ከዓ መፅኦም። ሰይድና መሓመድ ዓለይሂ ሰላቱ ወሰላም ሓቲትዎም፣ መን ኣንቱም ኢልዎም። እንታይ ኢሎም? ኣልሙስሊሙን፣ ንሕና ኣስላም ኢና ኢሎም። ላ ዓዲ ገለ ይበሉ ወላ ዓዲ፣ ንሕና ኣስላም ኢና። ሕጂ ከዓ ክመፀካ ከሎ ባንግላዴሺ መን ይብለካ? ሙስሊም ይብለካ። ኣይ ወላሂ ዘረባ ኣብዚሐልኩም። ጀሚል። ኣይ ወላሂ። ላኪን ስለዚ እንታይ እዩ እቲ ሓድነት ክንብል እንከለና፣ እቲ እስላምሲ ኩላትና ዝጥርንፈና። ሸኽ መሓመድ፣ እንታይ እዩ እቲ ዝጥርንፈና? ጠይብ፣ ንሕና ከም እስላም፣ ኦኬ፣ እስላም ኢና። እንታይ እዩ እቲ ዝጥርንፈና? ሕብርና፣ ቋንቋና፣ ብሄርና፣ እዚ ድዩ ዝጥርንፈናስ ወላ ኣብቲ እስልምናስ ዝኾነ ነገር ኣሎ እዩ ንዓና ከም እስላም ሓደ ገይሩ ክጥርንፈና ዝኽእል? طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وآله وصحبه أجمعين. طبعا ንሕና ከም እስላም መጠን ረብል ዓለሚን ስብሓንሁ ወተዓላ እሱ ፈጣሪና ስለ ዝኾነ፣ እቲ ንዓና ዝጠቅም ጉዳይ ስለ ዘውረደልና፣ ንሕና ብኦት እንድሕር ኣቢልና እሱ እዩ ክእክበና ዝኽእል። ኣስፊሕና ድማ እንታይ ንብል? ረብል ዓለሚን ስብሓንሁ ወተዓላ ብሕብሪ ክንእከብ ኣይደልየናን እዩ። ወላ ብቀቢላ ክንእከብ ኣይደልየናን እዩ። ወላ ብዓሌት ኮይኑ፣ ወላ ብሃገር ኮይኑ፣ ወላ ብድኾነ ኮይኑ፣ እንታይ ሽሙ፣ እቲ ንዓና ክጠምረና ዝኽእል ረብል ዓለሚን ስብሓንሁ ወተዓላ ፈሊጥዎ ኣሎ። ንዕኡ ድማኒ ብኡ ጌርኩም ኣበሉ ተመሰኩ፣ ምእንትን ብርቱዓት ክትኮኑ፣ ሓየልቲ ክትኮኑ ኢልካ። ረብል ዓለሚን እንታይ ኢልካ? ዋዕተሲሙ ቢሓብሊላሂ ጀሚዓን ወላ ተፈረቁ። ሓብሉላህ ስብሓንሁ ወተዓላ ላኢላሃ ኢለላህ፣ ዲን ኣልኢስላም፣ እዚ ሓብሉላህ ስብሓንሁ ወተዓላ። واعتصموا بحبل الله جميعا ولا تفرقوا واذكروا نعمة الله عليكم إذ كنتم أعداء فألف بين قلوبكم فأصبحتم بنعمته إخوانا. ንምንታይ እዚ ኩሉ እዚ? ኣልኣውስ ወልኸዝረጅ ደቂ ሓወቦታት ከለዉ፣ ይምኪን 40 ዓመት ትኸውን ኣብ ተኣሽሙ እዮም ነይሮም፣ ኣብ ሕሩብ እዮም ነይሮም። ደም። እወ፣ ግን ሱብሓነላህ፣ ብሰይድና መሓመድ ዓለይሂ ሰላቱ ወሰላም ብነብሶም ካይኮነስኒ፣ በቲ መልእኽቲ ሒዞሞ ዝመፁ ረብል ዓለሚን ኣብ ሓደ ጥማር ጠሚርዎም። እዚ ኩሉ ዘይራኸቡ ዝነበሩ፣ እዚ ኩሉ ኣብ ምኑቓት ዝነበሩ፣ ረብል ዓለሚን ኣብታ ዲን ኣልኢስላም ገይሩ ንኩሎም ኣብ ሓደ ጠሚርዎም ኢልካ። ስለዚ ኢልካ፣ فأصبحتم بنعمته إخوانا። ሓታ እቲ ልቢ ርኢኻ ብኻልእ ነገር ንሕር ከተራኽቦ ደሊኻ ኣይራኸብን እዩ። እቲ ነገር ኣቢልካዮ ዘለኻ ንሕር ከይዱ፣ እቲ ደራኽበካ ኣሎ ኩሉ ፋሕፋሕ ክብል እዩ። እንድሕር ብቀቢላ ኮይኑ፣ ብሕብሪ ኮይኑ፣ ብገንዘብ ኮይኑ፣ ብገለ ኮይኑ፣ ኩሉ ከያዲ እዩ። ወክትበኣስ ድማ ንድኾነ ምኽንያት ክትበኣስ ትኽእል ኢኻ። ስለዚ ረብል ዓለሚን በዚ ጉዳይ እዚ ዓቢ ጉዳይ ዝኾነ፣ ተሪር ዝኾነ፣ ድልዱል ዝኾነ ብኡ ገይሩ ረብል ዓለሚን ኣቢልዎም፣ ኣኻኺብዎም። ስለዚ እንታይ ኢልካ ስብሓነሁ ወተዓላ ኣብቲ ናይ ድሕሪ ኣየት ልኩርሲ እንታይ ኢልካ? العروة الوثقى። ኢኻ العروة الوثقى። فمن استمسك بالعروة الوثقى لا انفصام لها والله سميع عليم። نعم. اللي هي እዚ العروة الوثقى، العروة الوثقى እዚ دين الإسلام، لا إله إلا الله، رسالة النبي عليه الصلاة والسلام، العروة الوثقى. እዚ እንድሕር ብኡ ጌርካ እንድሕር ኩልና ሙተመሲኪን ኮይና እሱ እዩ ክእክበና ዝኽእል። ስለዚ እንድሕር ኣስተውዒልካ ዓለም ብዝተፈላለየ ምኽንያት ፋሕፋሕ ክብል ከሎ ግን ኣስላማይ ኣብ ድኾነ ኮይኑ ኣብ ድሃለወ ሃልዩ ድኾነ ኮይኑ ሕብሩ፣ ድኾነ ኮይኑ ዓሌቱ፣ ድኾነ ኮይኑ ቀቢለቱ፣ ድኾነ ኮይኑ ግን በታ ዲን ኣልእስላም ብኣ የብል። ስለዚ لا إكراه في الدين. እወ لا إكراه في الدين قد تبين الرشد فمن قد تبين الرشد من الغي فمن يكفر بالطاغوت ويؤمن بالله فقد استمسك بالعروة الوثقى لا انفصام لها. ስለዚ ኣስላማይ ርኢኻ በዚ ነገር ምስ ኣበለ ብሕብሪ ኣይግደስን እዩ፣ ብጉልበት ኣይግደስን እዩ፣ ግን በቲ ዲን ኣልእስላም። ስለዚ ከምቲ ዓንተወይ ዝበሎ ሸኽና ኩሉ እዚ ህዝቢ ርኢኻ ናብ እቲ ኣሽሙ ክኸይድ ይደሊ፣ ናብ መካ ኣልሙከረማ ክኸይድ ይደሊ። ሊኣና ቅብለት ልሙስሊሚን ስለ ዝኾነት ኣብኡ ክራኸቡ ኣለዎ ድማ በብዝተፈላለየ ዓይነቶም ሃፍታሞም ኣይፍለጥ፣ ድኽኦም ኣይፍለጥ፣ እንታይ ከም ምዃንካ ኣይትፍለጥ። ግን ኩላህና ኣብ ሓንቲ ቦታ፣ እዚኣ ቦታ እዚኣ ንዓና ኩላህና ትእክበና ዘላ በቲ ረብል ዓለሚን ሃይማኖት ዲን ዘውረዶ ብእኡ ተቢልና ተሓቢንና መፂና ኣብዚ ሓደ ቦታ ንውዕል ኣለና። ስለዚ ንዓና ከም እስላም መጠን እዚ ስቕ ኢልካ ንሕና ኣብ ደየድሊ መንገዲ ንጓዮ ዘለና እዚ ቁሩብቲ ኣእምሮ ክንገብር ኣለና። ረብል ዓለሚን ኣብኡታት ክንቃለስ ኣይደልየናን እዩ። ረብል ዓለሚን ዝደልየና ዘሎ በዛ ዲን ኣልእስላም ኣቢልና ያኒ ተመሲክና ናብ ረብል ዓለሚን መንገድና ክንፀርግ ስጋብ ኣጀልና ዝመፅእ። ኣማ ብዓሌትካ ክትጓየ ተኾንካ ወላ ተኣሽሙ ቁም ነገር ኣይትረኽበሉን ኢኻ። ወላ ብናይ ሃገራዊ ጉዳይ ንሕኪ ተብል ኮንካ ወላ ሓንቲ ቁም ነገር የብሉን። ስለዚ እዚ ሕጂ እዞም ምዕራባውያን ኣባላሽዮሞ ዘለዉ ሃገራት እስላም ኮይኑ ደኣሉ እምበረይ ቀደም ኣስላማይ ነንሕድሕዱ ይተኣታተው እዩ ነይሩ። ድኾነ ሽግር ኣስላማይ ክረኽቦ ከሎ እቲ ሓደ ሓዉ ቀልጢፉ የብሉ ይረድኦ፣ ከምኡታት እዩ ነይሩ። ግን ሕጂ ኣቢሎምና ከምዚ ሕዱድ ገይሮምልና ዘለዉ። ነቲ ተመቒሉ ዘሎ ንዕኡ ከማን መቓቒሎሞ። ሕጂ እንታይ ኮይና ንሕና ሽግርና እንታይ ኮይኑ? መሬት ሃገርና፣ ባንዴራና፣ መራሒ ሃገርና፣ ሃገርና ከምኡታት ጥራሕ ኮይኑ። ላ እሱ ይኮነን እቲ ሃደፍ፣ እሱ ይኮነን እቲ ሃደፍ። ንሕና ኣስላም ኢና ንሕና። ስለዚ እንታይ ኢልከ يا أخي في الهند أو في المغرب أنا منك أنت مني أنت بي لا تسل عن عنصري أو نسبي إنه الإسلام أمي وأبي. الله. ስለዚ ኢልካ الله أكبر. إذا صح الحديث سلمان منا آل البيت ኢልካ። እንታይ ኮይኑ እዩ ሰልማን ኣልፋርሲ? ሰልማን ኣልፋርሲ ካብ ቢላድ ፋርስ መፅዩ። እስኻ ካብ ተኣሽሙ ኢኻ ኢሎም ኣይጓነይዎን። سلمان منا آل البيت ኢልዎ። ሪኢኻ ኣለኻ? ቢላል፣ ሰይድና ኣቡበክር ስዲቅ ረዲየላሁ፣ ዑመር ብን ኸጣብ ረዲየላሁ ዐንሁ እንታይ ኢሉ? سيدنا أعتق سيدنا ኢልካ። ሪኢኻ? እቲ ዲን ኣልእስላም ናብ ላዕሊ ደረጃ እዩ ዘብለካ። እቲ ካልእ ብተኣሽሙ ኢኻ ትሓምም። ንስኻትኩም ኣበይ ኣለኹም ንሕና ኣበይ ኣለና እዩ። ብኡ ኢኻ ትሓምም። እዚኦም ጸለምቲ፣ እዚኦም ጸዓዱ፣ እዚኦም ሃፋትም፣ እዚኦም ድኻ፣ ከምኡታት እዩ። ኣብ ዲን ኣልእስላም ከምኡ ኢልካ የለን። እቶም ኣብ ሰላት ዝሰግዱ ሃፋትም ቀዳማይ ክኸውን ዝብል የለን። ደቂ እቶም ጸዓዱ ቀዳማይ፣ ላ፣ ዲን ኣልእስላም ኩሉ ይጠምሮ፣ ቀልጢፉ ዝመጸ ኣብቲ ሰፍ ኣልኣወል የርክብ። ስለዚ ሰይድና ዑመር ብን ኸጣብ ረዲየላሁ ዐንሁ ኣብቲ ኣብ ደጊኡ ተኣሽሙ ነይርዎ፣ ያኒ ዘእቱ ዘውፅእ ነይርዎ። ሕጂ በዓል ቢላል፣ በዓል ሱሀይብ እዚኣቶም ቀልጢፎም ኣትዮም ተቐቢልዎም። በዓል ሱሀይል ብን ዓምር፣ በዓል ኣቡ ሱፍያን ደንጉዮም። ሕጂ ኢልዎ፣ እንታይ እዩ ንዓና ነዞም ትማሊ ባራዩ ገምታት ዝነበሩስ ንዓቶም ከብሎም ንዓና ከምዚ ኢሉ ኢልዎ። ንሕና እሳቶም ክቕድሙ ከለዉ ንሕና ደንጉና ኢልዎ። ኣደብ ግበር፣ ስቕ ኢልካ ሰጥ ኢልካ ኣፍካ ሓዝ። ስለዚ ዲን ኣልእስላም ንሕና እዚ ፃውዒት እዚ ንኩሉ ኣስላማይ ብሕልፊ ንኤርትራውያን ንሕና ሻሆ፣ ጀበርቲ፣ ትግሬ፣ ተኣሽሙ ብሌን፣ ድኾነ ኮይኑ ዓሌት፣ ረሻይዳ፣ ኩሉ ንሕና ዲን ኣልእስላም ዳኣሉ ዝእክበና እምበር እዚ ናይ ዓሌት ጉዳይ ወላ ሓንቲ ቁም ነገር የብሉን። እወ ብዓሌትካ ወይ ብቀቢላኻ ኣይትተሓበን ኣይተብል ማለት ኣይኮነን። ግን ኣብቲ ኣሽሙ ክንመፅእ፣ ኣብ ሙፋረቃት ክንመፅእ ከለና ላ እስኻ እስላማይ ኢኻ፣ እስኻ ሓውኻ ጀበርቲ ሸጊርዎ ክሕመካ ኣለዎ፣ እስኻ ሓውኻ ሸሃይ ከፊእዎ ክትሕግዞ ኣለካ፣ ገለ ነገር ተረኺቡ ንትግረ እዚኦም ኣሕዋትና እዮም፣ ናህና እዮም። هم منا ونحن منهم። الله أكبر። ስለዚ እንድሕር ነዚ ክንርድኦ እንድሕር ዘይከኣልና ዳኢመን ንድሕሪት ኢና ንምለስ። ያውን እቲ ሓድነት ብሓፋሹ ፅቡቕ እዩ፣ ግን ኣብ ናይ እዚ ጉዳይ እዚ ክንመፅእ ከለና እቲ ሓደ ጥማር ክጠምረካ ዝኽእል እዚ ዲን ኣልእስላም እዩ። ስለዚ ድኾነ ደየ እስላማይ ኣብ ዲን ኣልእስላም ክኣቱ ከሎ له ما لنا وعليه ما علينا እዩ ዝብለካ። ልክዕ ከማና እዩ። ትማሊ እንዲ ኣትዩ ኢልካ የለን። ልክዕ ከምታ ንዓና ዘላሃና ኣለካ፣ እንድሕር ግቡእ ኣለና ኮይኑ ድማ ንዓኻ ድማ ኣለካ። እቲ ስርዓት ናይ ዲን ኣልእስላም ከምኡ እዩ። ስርዓት ናይ ዲን ኣልእስላም እንታይ እዩ ዝብለካ? ፋሕፋሕ ኣይትበሉ፣ ካይትሰንፉ፣ ሓደ ጥማር ኮይኑ ክትብርትዑ ክትተሩ ከምኡ እዩ ደሎ። ላኪን ንሕና እንታይ ኢና ሸጊርና ዘሎ ሕጂ? ንሕና ኣብዚ ግዜ ዘለናዮ ብሓቂ ነዚታት ካብኡ ብጣዕሚ ድኻም ኣለና። እስላማይ ቀደም ሓደ ኢድ ከሎ ኣብ ቅድሚኡ ጠጠው ዝብል እዩ። ንሕና ከምኡ ክንብል ከለና ገሊኡ ሰብ እንታይ እዩ ዝመስሎ? ከምዚ ክንሓርድ ክንቀትል መፀና። ኣይ ከምኡ ይኮነን። ግን ድኾነ ገፋዒ ክመፀና ከሎ ንሕና ሓደ ኢድ ኢና። ስለዚ በዓል ሙዓውያ ብን ኣቢ ሱፍያን ረዲየላሁ ዓንሁ ሽዕኡ ኣሚር ኣሻሚ ነይሩ። ኺላፍ ነይሩ ምስ ዓሊ ብን ኣቢ ጣልብ። ሕጂ መሊከ ሩም ውጥም ውጥም ክብል ጀሚሩ። ኢሎ ስማዕ ኢሎ ውጥም ውጥም ኣይተብዝሕ፣ ኣነ ፅባሕ ንጎ ምስ ወዲ ሓወቦይ ተዓሪቕና መፂና ክንድርዕመካ ኢና ኢልዎ። ወላ ሓንቲ የብልና፣ ፅባሕ ንጎ ክንዕረቕ ንኽእል ኢና ኢሉ። እቲ ነገር ቀሊል ከም ምዃኑ ሊኣኑ ኩሎም ኣስላም እዮም። እቲ ዳኢረት ልእስላም ድማ ንኩሉ ይሓቕፎ እዩ፣ ንኩሉ ይእክቦ እዩ። እዚ በዚታት ኢና ንሕና ክንእከብ ንኽእል፣ ክንሕበን ንኽእል። صحيح. الله يجزاك خير، بارك الله فيك. حتى እንታ ሽሙ ዘምፃእኩማ እታ ኣብያት ሽዕርያ ጥዕምቲ ሓቂቀተን። ከምኣ ትመስል ድማ ከምቲ ዝብሎ أبي الإسلام لا أب لي سواه إذا افتخر الناس بقيس أو تميم። እዚ ማለት እዩ። ጠይብ ሸኽና ሸኽ ብርሃን፣ ቁሩብ ቅር ዘብለካ ነገር እንታይ ኣሎ? ገለ ገለ ሰባት ክትሪኦም ከለኻ ኣላሁ ኣክበር እንዳበሉ ንኣሕዋቶም እስላም ይቐትሉ። ከምዚ ሕጂ ዝረኣናዮ ኣብ ፋሽር ኣብ ሱዳን ማለት እዩ። نسأل الله سبحانه وتعالى ነቶም እዚ ሕማቕ ዘጋጠሞም፣ ስቓይ ዘጋጠሞም፣ ውግእ፣ ዕንወት፣ ቅትለት ብዘይግቡእ ዘጋጠሞም ረቢ ስብሓነሁ ወተዓላ ክረፍዓሎም ንትምነ። ነቶም ንዕኦም ድዓዘብዎም ድማ ኣላህ ስብሓነሁ ወተዓላ ينتقم منهم እንዳበልና እቲ ንብሎ እንታይ እዩ? እቶም ቀተልቲ ክንሪኦም እንከለና ሲ ኣላሁ ኣክበር እንዳበሉ ንሰላማውያን ሰባት ብረት ደይብሎም ክቐትልዎም ርኢና። ሕጂ እዚኦም እስላም ድዮም ወላ እንታይ እዩ እቲ ጉዳይ? እቲ ሰብ ግር ከይብሎን እዚ መግለፂ ይደሊ። ብሓቂ ኣወላን ረብል ዓለሚን ስብሓነ ወተዓላ ኣጠንቂቐና እዩ፣ ኣትሪሩ ኣጠንቂቐና ንሓውና እስላማይ ከይንቐትል። ረቢ ይብል ኣብ ክቡር ቁርኣኑ ومن يقتل مؤمنا متعمدا فجزاؤه جهنم خالدا فيها وغضب الله عليه ولعنه وأعد له عذابا عظيما። ካብዚ ዝኸፍእ ዘረባ፣ ካብዚ ዝተርር ዘረባ፣ ካብዚ ደሰንብድ ዘረባ የለን። ንሓውካ እስላማይ ክትቀትል ما يجوز لك أبدا። ካልእ ኣያ ድማ ኢሉ ክቡር ጎይታ وما كان لمؤمن أن يقتل مؤمنا إلا خطأ። ብጌጋ ተደይ ኮይኑ ንሓውካ ምቕታል ትኺልካ ከድካ ክትቀትሎ ሙንከር እዩ። ولذلك እቶም ኣህለ ልዕልም ኣክተሊፎም هل ነስላማይ ዝቐተለ ሲ ቶባ ኣለዎ ዱ ወላ የብሉን? ኣብዚ ብዙሕ ኺላፍ ኣሎ፣ ብዙሕ ኺላፍ ኣሎ። እዚ ከዓ እንታይ የረድኣካ? እኑ ወዲ ሰብ ዝቐትል ኣብ ሙሲባ እዩ ዝኣቱ። ሰይድና መሓመድ ዓለይሂ ሰላቱ ወሰላም ኢሎም ما يزال المؤمن في فسحة من دينه ما لم يصب دما حراما، ما لم يصب دما حراما። ደም ሓራም ሙሽኪላ እዩ፣ ሙሽኪላ ብጣዕሚ። ረብል ዓለሚን ኢሉ والذين لا يدعون مع الله إلها آخر ولا يقتلون النفس التي حرم الله إلا بالحق ولا يقتلون النفس التي حرم الله إلا بالحق። ፈሓላፋይ መንገዲ ጠጠው ኣቢልካ ክትቀትሎ ሙንከር እዩ። እዚ ሙንከር ዓዚም። ኣብ ኩሎም እክብ ኣቢልካ ኣብ ጉድጓድ ክትሃስዮም፣ እዚ ኣብ ጉድጓድ ኣኪብካ ክትቀትሎም፣ እዚ ሙንከር እዩ፣ ሙንከር እዩ። እዚ ድማ ከምዚ ገይሮም ክገብሩ ከለዉ ንሰብ ከፈራርሑ ኢሎም፣ ፅባሕ ንግሆ ምእንትን እቶም ህዝቢ ናይ ሱዳን ምስ መንግስቶም ጠጠው ንኸይብሉ ኢሎም እዮም ከምዚ ገይሮም ዝቐትልዎም ዘለዉ። እዚ ይመስሎም ኣሎ። በዓል ፋሽር ዝገብርዎ ዘለዉ፣ በዓል ዳዕመ ሰሪዕ ከምዚ ገይሮም ክገብሩ ከለዉ እቲ ሰብ ዝፈርሕ መሲልዎም። ይፈርሕ ትኸውን ሰብ። እዚ ስራሕ እዚ በዓል ኣሰደ ናዕጃ በሻር ገይርዎ እዩ። ገይርዎ እዩ። መጀመርያ ሰውራ ምስ ተስኡ ኣብ ሱርያ ኣምፃ ኣቢሎም እዞም ሸባብ ብኻራ ገይሩ ይሓርዶም ነይሩ። ብጠበንጃ ገይሩ ከዓ ይቀትሎም ነይሩ። እቲ ሰብ ቶባ ኢሉ ኣይበለን። ሰብ መሊሱ እዩ ወሲኹ፣ መሊሱ እዩ ገዲሉ። ካብ ዓዶም ምስ ወፁ ኣብ ኢድልብ ምስ ከዱ ተመሊሶም ንዓዶም ናፃ ኣውፂኦም ማለት እዮም። ስለዚ ከምዚ ጌርካ ድሕሪ ደኣነ ንሰብ ቀቲልካ እቲ ደም ደም ኣይገድፈካን እዩ። እወ ሓራም ደም ድሕሪ ቀቲልካ ኣይገድፈካን እዩ። ኩሉ ሻዕ ኣብ ዝመትካ እዩ ዘሎ ዝርከብ። እንታይ ይብሉኻ? እዚ እውን ተረኺቡ ዘሎ ኣብ ሱዳን ሰበብሁ ኣስለን እቶም ዳርፎር ብመጀመርያ ክትስኡ እንከለዉ ኣንጻር ናይ መንግስቲ ዳዕመ ሰሪዕ እዩ ሰይዱሎም በዓል በሺር። በዓል ዑመር ኣልበሺር ኣዳዕመ ሰሪዕ እዩ ሰይዱ። እዚ ኣዳዕመ ሰሪዕ ሽዑኡ ውሑዳት እዮም ነይሮም፣ ላኪን ሓይሊ ነይርዎም። ከይዶም ነዞም ዳርፎር ዋዕዋዕ ኣቢሎሞም፣ ክንደይ ቀቲሎም፣ ክንደይ ኣንስቲ ፀይቖም፣ ክንደይ ኣቢሎም። ወረበል ዓለሚን ኣይርስዕን እዩ። ወማ ካነ ረቡከ ነስያ። ድሕሪ 10 ዓመት ክኸውን ወላ 15 ዓመት ተገልቢጣ ናብኦም መፅያቶም ኣህለ ሱዳን። ነፍሶም እዞም እዚኣቶም ሕማቕ ዝገብሩ ዝነበሩ ብትእዛዝ ናይ ሱዳን፣ ብትእዛዝ መንግስቲ ናይ ሱዳን ዝግበር ዝነበረ ርኢኻ ኣለኻ። ላን ኢድ ገባሪት ፀናሒት ሕማቕ ስለ ዝገበሩ ንዳርፎር፣ ደሊኻ ንስኻ ዝኾነ ውድብ ክተጥፍኦ ንምንታይ ቆልዓ ሰበይቲ ትቐትል? ንምንታይ ቆልዓ ሰበይቲ ትፅይቕ? ንምንታይ ደይ ገንዘብካ ተብል? ሓይሊ ተሊካ ነቲ ውድብ ካባኻ ዝወፀ ንዕኡ ቁፅዓዮ። ተዋጋዮ። ንዕኡ ተዋጋዮ፣ ንዕኡ ቁፅዓዮ። ኣማ ከይድካ ንቆልዓ ሰበይቲ ክትሃርም ምስ በሉ፣ እተን ኣንስቲ ብኡ ዘሎ ሞታ ሽዑ ምስ በላ መርገም ወሊድዎም። እዛ በላ ወሊዳቶም ዘላ ሱዳንይን ናይታ ሕማቕ ዝገበርዋ ስራሕ እያ። ሪኢኻ? ኢድ ገባሪት ፀናሒት። ሎሚ ድማ ዳዕመ ሰሪዕ መፂኡ ከዓ ሕራይ ንስኻ መንግስቲ ደሊኻ እንታይ ለካ ገንዘብ ሰብ ትሰረቕ? መንግስቲ ዝደለየ ገንዘብ ኣይሰርቕን እዩ። መንግስቲ ዝደለየ ቆልዓ ሰበይቲ ኣይፅይቕን እዩ። መንግስቲ ዝደለየ ሰላማዊ ሰብ ኣይቀትልን እዩ። ኢላ ፈሳድ ዝደለየ ተረኣ ኮይኑ ፈሳድ። ሕጂ ከምዚ ገይሮም ንሳቶም ኣላሁ ኣክበር ኣላሁ ኣክበር፣ እዚ መቐሸሺ እዩ። መቐሸሺ እዩ እዚ። ድሕር ንስኻ ወላ ኣላሁ ኣክበር ሽሕ ሻዕ በል፣ ንሓውካ እስላማይ እንድሕር ደኣኒ ትቐትሎ ትኾንካ ብደይ ሓቂ ንጀሃነም ኢኻ። ንጀሃነም ኢኻ። نسأل الله العافية والسلامة. لذلك ወላ ሓሙሽተ ወቕቱ ይስገድ። እንታይ ኢሎምኻ? وإن طائفتان من المؤمنين اقتتلوا فأصلحوا بينهما. ግደፍ። ያ ዳዕመ ሰሪዕ ግደፉ። ያ ቡርሃን፣ ኣልቡርሃን፣ ንስኻትኩም እውን ግደፉ። ንዑ ተዓረቑ። ንዑ ተሳማምዑ። መንግስትኹም ኣይተጥፍኡ፣ ዓድኹም ኣይተጥፍኡ። ሓደ ኢድ ኩኑ ይበሃል። ዳዕመ ሰሪዕ እንታይ ኢሎም? ንሕና ሎሚ ንቕበል፣ ፅባሕ ንቕበል። ቡርሃን ክወርድ ኣለዎ። ኣሃ። ሕጂ እንታይ እያ ትብል እታ ኣያ? فإن بغت إحداهما على الأخرى። እቲ ቀንዲ መንግስቲ በዓል ቡርሃን እዮም፣ ቀንዲ መንግስቲ ሽም ዘለዎም ኣብ ሙሉእ ዓለም። ንስኻ ሕጂ ኢኻ መፂእካ። ጠመንጃኻ ኣልዒልካ ኣንጻር ናይ መንግስቲ ክትከውን ከለኻ፣ ወላ ሓቂ ይሃልወካ፣ ሰብ ኣይቕበለካን እዩ። ርኢኻ ኣለኻ? ስለዚ፣ وإن طائفتان من المؤمنين اقتتلوا فأصلحوا بينهما فإن بغت إحداهما على الأخرى فقاتلوا التي تبغي، قاتلوا التي تبغي حتى تفيء إلى أمر الله فإن فاءت فأصلحوا بينهما بالعدل وأقسطوا إن الله يحب المقسطين. إلى هذه الدرجة. ሕጂ ኣላሁ ኣክበር እንዳበሉስ ክንቀትሎም ኢና፣ እወ ትቐትሎም። ላኢላሃ ኢላላህ እንዳበሉ ክንቀትሎም ኢና፣ እወ ትቐትሎም። لأنهم فئة باغية ከም ምዃኑ። ነዚኣቶም ግደፍ ተደልካዮም እንታይ ይገብሩኻ እዮም? ድዋዕዋዕ ይብሉኻ። ينشرون في الأرض فسادا. لذلك رب العالمين እንታይ ኢሉ? ወላ ኣስላም ይኹኑ፣ ነዚኣም ሕጂ ክቀርኣልካ ኣያት፣ ወላ ኣስላም ይኹኑ እንታይ ኢሉ? إن الذين يحاربون الله ورسوله ويسعون في الأرض فسادا إنما جزاء الذين يحاربون الله ورسوله ويسعون في الأرض فسادا إيش؟ أن يقتلوا أو يصلبوا أو تقطع أيديهم وأرجلهم من خلاف أو ينفوا من الأرض. حتى እቲ ቃል ተመልከት ኢልካ إنما جزاء الذين يحاربون الله ورسوله ويسعون في الأرض فسادا أن يقتلوا. أن يقتلوا أو أن يقتلوا ይበለን እንታይ ዳ يقتلوا من شدة التقتيل ማለት እዩ። ውድእ ከተብሎ። ውድእ ኣብሎ። أن يقتلوا أو يصلبوا። ተስሊብ ከታይ ማለት እዩ? ትሰቕሎ። እዋ የማናይ ኢዱ ትቐርጽ፣ ጸጋማይ። ጸጋማይ ኢዱ ከዓ ትቆርጽ። ዳሕራይ ኣብኦም ተሰቕሎም أو يصلبوا أو تقطع أيديهم، عفوا، أو تقطع أيديهم وأرجلهم من خلاف እዚኣ እያ። የማናይ ኢድክ እንድሕር ቆሪጽካ ጸጋማይ እግሪ ኢኻ ትቆርጽ። هكذا ከምዚ መቕጻዕቲ ዓይነት ኣሎ ኣብ እስልምና። ንምንታይ? እዚኣቶም ፋሲዲን ስለ ዝኾኑ። يسعون في الأرض فسادا። ሓላፋይ መንገዲ ይቐትሉ። ጓል ኣንስተይቲ ዓፊፋ ይጽይቑ። ቆልዓ ይሓርዱ። ኣረጊት ሰብ ይሃስዩ። እዚኦም እንታይ እዮም? ሙፍሲዲን። ولا تفسدوا في الأرض ድማ ረቢ العالمين። ولا تفسدوا في الأرض بعد إصلاحها። ወከምዚ ዝገብር ድማ ኣጀሉሁ ሓፂር እዩ። ኣይ ቀልጢፉ ይከይድን እዩ። ቀልጢፉ እዚ ተኣሽሙ በላ ብዙሕ ኣይፀንሕን እዩ። ቀልጢፉ እዩ ዝኸይድ። ንሃልካ ድማ ኣሰደ ናዕጀዚ ረቢ العالمين ኣባሪርዎ ብ11 መዓልቲ። 11 መዓልቲ ሙቃትሊን ሙቃወማ ናይ ሱርያ ተበጊሶም ካብ ኢድልብ መንግስቲ ብምሉኡ ኣውዲቖም። ኣይሓሰቡን ነይሮም። ብዙሕ ገሪምዎም። ከመይ ገይሩ ደኣ እዚ ወዲቑ ኢሎም። እዚ ረቢ ክደሊ ከሎ ከምኡ እዩ ናይ ረቢ ስብሓነ ወተዓላ። ኢዘን ኣሽንኳይ ዶ ኣላሁ ኣክበር ወላ ላኢላሃ ኢለላህ እንዳበለ እንከሎ ንሕዋት ንሓዉ ዝቐትል ብደይ ሓቂ ትቐትሎ። ሓደ መሰለን መፂኡ ንሓደ ሓዉ ቀቲልዎ። እንታይ እዩ ዝበሃል? ولكم في القصاص حياة يا أولي الألباب لعلكم تتقون። እሞ ላኢላሃ ኢለላህ ይብል እንድዩ እንዳበለ እንከሎ ትቐትሎ። ረክዓተይን ስገድ ተውባ ትብሎ፣ ወሃ ትቐትሎ። ወኢላ ተደይ ቀቲልካዮ እቲኣቶም ሕኒኦም ክፈድዩ እዮም። መፂኦም ከዓ ካብቲ ቤተሰብ ድማ ክቀትሉ እዮም። እቲኣቶም ድማ ቀቲልኩምልና፣ እወ፣ እሞ እዚ መዓስ ቀቲልዎ ኮይኑ? ንወድኹም ዝቐተለ ካልእ እዩ፣ ወድና ኣይኮነን፣ ክቀትሉ እዮም። እንታይ ይርከብ ሽዑ? ፈሳድ። ፈሳድ ፊል ኣርድ ይርከብ። ኢዘን እዚ ንኸይርከብ ረቢ ልዓለም እንታይ ኢሉ? ولكم في القصاص حياة። ሕጂ ከዓ ሕቡራት መንግስታት ናይ ዓለም ኣክንዲ ንበዓል ፋሽር ግደፉ፣ ንበዓል ዳዕመ ሰሪዕ ግደፉ፣ ኣደብ ግበሩ ኣክንዲ ዝብልዎም ስቕ ኢሎም ርእይዎም ኣለዉ። ስቕ ኢሎም ርእይዎም። እዚ ቦታ እዚ ሕጂ እዚ ክባራታዕ እዩ። እዚ ቦታ እዚ ኣጸቢቑ ፈሳድ ክኣትዎ እዩ። ኣጸቢቑ ከልተሂብ እዩ። ብኸምዚ ኮነ ደው ዝብል ኣልሙፍተረድ ዓበይቲ መንግስትታት ወላ ናይ ሕቡራት መንግስታት ናይ ድወል ከሊጅ ወይ ከዓ ናይ ኣስላም፣ ንሕና ኣስላም ምሽ 57 መንግስቲ ኢና። ንምንታይ ስቕ ኢሎም ይርእይዎ ኣለዉ? ነዚ ሱዳን ከምዚ ገይሩ ክሓርድ ክብል ክጠፍእ ንምንታይ ሓደ ነገር ዘይገብሩ? ስለዚ እዚ ዝግበር ዘሎ እዚኣቶም ኣላሁ ኣክበር ኣላሁ ኣክበር ዝብሉ ዘለዉ እዚ መቐሸሺ እዩ እምበረይ ስራሕ ናይ ረቢ ዓለምን ኣይኮነን። መን ኣፍቂድልካ ዘይናትካ ሰበይቲ ሓፍትኻ እስላመይቲ ክትፅይቕ? መን ኣፍቂድልካ? ኣትዮም ኣብ ስድራ ቤት ነዋልድ ዓለ ጀንብ ግብር ኣቢሎም ሕማቕ ፀያቂቖም ንገዲፎም ዝኸዱ። ኣቦኦም ገለ ብሕም ተኢሉ ብኣ ከለዉ ይቀትልዎ። መን ኣፍቂድሎም እዚኣቶም? ሃል እዚ ጠባይ ናይ እስልምና እዩ? እስላማይ ከምዚ ገብርን እዩ። ኣበደን ኣበደን፣ እስላማይ ላ ይምኪን ከምዚ ኢሉ ክብል። እወ እስላማይ ይዋጋእ እዩ ፊ ሰቢልላህ። እወ እስላማይ ንህዝቢ ንዓዲ ኢሉ ይዋጋእ እዩ፣ ላኪን ኣይቀትልን እዩ። ብደይ ሓቂ ጓል ኣንስተይቲ ይፅይቕን እዩ። ብደይ ሓቂ ገንዘብ ናይ ሰብ ኣይወስድን እዩ። ከምዚ ዝገብር እዚ ስራሕ ናይ እስላም ኣይኮነን። ናም፣ ወላሁ ኣዕለም። ኢዘን ሸኽ መሓመድ፣ ያዕኒ እቲ ዝበልዎ ሸኽና ሸኽ ብርሃን ማለት እዩ። እዚኣቶም ወላ እቲ ዝዝክርዎ ዘለዉ፣ ያዕኒ ላኢላሃ ኢለላህ እንተበሉ ወላ ኣላሁ ኣክበር እንተበሉ፣ ኣብ እስልምና እቲ ሰብ ግር ከይብሎ ምእንቲ፣ ኣብ እስልምና ሲ ክንድዚኣ ጥቕሲ ኣይትረክብን ኢኻ፣ ኣያ ኣይትረክብን ኢኻ፣ ሓላል ድገብረልካ ደቂ ኣንስትዮ ከተባላሹ ወይ ኣሚኒን ዝኾኑ ሰባት ኣብ ገዝኦም ስቕ ኢሎም ኮፍ ኢሎም ዘለዉ ሰባት መጺእካ ክትቀትሎም። እዚ መብራህቲ ዝያዳ የድልዮ ሸኽና። እንታይ ደሎ መስለካ፣ ንሕና ናይ ሓድነት ኣስላማይ ስለ ዝኾነ ኣብዚ ጉዳይ ዘለናዮ፣ እዚ ጉዳይ እዚ ኣገዳሲ ከሎ፣ ግን እቲ ኣገዳሲ ንዓና ዝግድሸና ሕጂ እዚ ኩነታት እዚ ውርደት ዝወርድ ዘሎ፣ ጠብዓን ኣብ ሱዳን ጥራሕ ኣይኮነን ዘሎ። ኣብ ሱዳን ኮይኑ፣ ኣብ ፈለስጢን ኮይኑ፣ ኣብ ቦርማ ኮይኑ፣ ኣብ ዝተፈላለየ ሃገራት ዓለም ውርደት ዝወርድ ዘሎ፣ እዚ ንዓና ዘርኢ ኣይኮነን። ጣለማ ንሕና ኣብቲ ዓዲ ዘለናዮ ጽቡቕ ኣለና፣ ንዓና እዚ ላ፣ እዚ ቡህታን እዩ፣ ክልኩል እዩ። ከምኡ ኣስላማይ ከምኡ ኣይብልን እዩ። ኣስላማይ ውርደት ናብ ኣሕዋቱ ኣስላም ዝወርድ የሕሞ እዩ። በል ገሊኦም ከማን ክሳብ ክበልዑ ዘይክእለሉ ዝበጽሕሉ ግዜ ኣሎ። ንምንታይ እዩ? ሊኣኑ ንሕና ውጅዳንየን ሩሕየን ምስዚኣቶም ሓደ ነገር ዝእክበና ኣሎ። ዲን ኣልኢስላም ስለ ዝእክበና ስለ ዝኾነ፣ ኣነ ሓወይ ወዲ ኣቦይን ወዲ ኣደይን ጥራሕ ተንኪፉ ኢለ ኣይኮንኩን ዝሓምም። ሓወይ ብራብጠት ኣልኢስላም እንድሕር ከምዚ ውርደት ወሪድዎ እውን ክሓምም። ሕጂ እዚ ጉዳይ ኣብ መዲነት ኣልፋሽር ዝርከብ ዘሎ፣ እዚ ያኒ ዓብዪ ውርደት እዩ። ወያሬት ካብ ጸላኢ ይኸውን፣ ካብ ጸላኢ ናይ ሱዳን ተትኸውን ወይ ጸላኢ እስላም ተትኸውን። ላ፣ በቲ ወዲ ዓዲ ነቲ ኣስላማይ ይጭፍጨፍ ኣሎ። ወዳሕራይ ከ እቲ ውርደት ወሪዱሎ ስኒ፣ ያኒ ብጣዕሚ ደሰክሕ እዩ። ንምንታይ እዩ? ሕጂ እስኻ መጺኻ ነዛ ሰበይቲ እዚኣ ተበላሽዋ ዘለኻ ወይ ነዚ ቆልዓ ዝተቐትሎ ዘለኻ፣ እዚ ወዲ መን እዩ? እዚኣ ጓል መን እያ? ሓፍትኻ እንድያ እዚኣ። ዋላ ብዲን ኣልእስላም ሓፍትኻ ተደይኮነት፣ ንሕርሱ ንሕር ይገድሸካ ኮይኑ፣ እዚኣ ጓል ሱዳን እያ። ያኒ እዚኣ ጓል ሱዳን እያ። ከመይ ኢልካ ከምኡ ጌርካ ተቢልካ ተብል? ስለዚ እዚኣቶም ዝገብርዎ ዘለዉ ዓብዪ፣ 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 ዓብዪ ውርደት እዩ። ወፀይቂ ስራሕ እዩ። ኣነ ከማን፣ ኣነ ዝብልሲ ኣብ ደረጀት ኣልእስትሕላል በፂሖም ከይኮኑ ካብ ዲን ኣልእስላም ካይወፁ እየ ዝብል ኣነ። ሊኣኑ ኣብ ዲን ኣልእስላም ከምዚ ግበር ዝብለካ ትእዛዝ የለን። ሕጂ እስኻ ብረት ዓጢቕካ ኢኻ ዘለኻ ምሽ? ምስቲ ብረት ዓጢቑ ዘለኻ ኢኻ ትቃለስ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ነቶም ሰራዊት ክወፁ ከለዉ እንዳተላበዎም እዮም ዝወፁ ነይሮም። ቆልዓ ኣይትቕተሉ፣ ሰበይቲ ኣይትቕተሉ፣ ራህብ እንድሕር ኣብ ታሽሙ ኣብቲ ቤተክርስትያን ናቱ እንድሕር ኣሎ ኮይኑ ኣይትቕረብዎም፣ ኦም ኣይትቑረፁ፣ ኣይተበላሹ፣ ከምኡ ኢሎም ይእዝዝዎም ነይሮም። ሕጂ እስኻ ያኒ ገዲዱ ገዲዱ ኸላስ ኣብ ኩናት ክትኣቱ ኢኻ ተባሂልካ ከለኻ ስኒ፣ ሕጂ ከመይ ጌርካ እዚ ኩሉ ተባላሽዋ ኣለኻ? ንምንታይ ተመርኪዝካ ኢኻ ትባላሹ ዘለኻ? እዚ ላ ብሓንጎል ተቐባልነት የብሉ፣ ወላ በቲ ኣዕራፍ ናይ ዓለም ተኣሽሙ ተቐባልነት የብሉ፣ ወላ ብዲን ኣልእስላም እውን ተቐባልነት የብሉን። እስኻ ሰራዊት ኢኻ፣ ምስቶም ሰራዊት ተጋጢምካ ኮይኑልኩም ድዩ? ተቐታቲልኩም። ላኪን እዞም ሰላም ዘለዉ፣ ኣማን ዘለዉ፣ እንታይ ሽግሮም ሳቶም? እንታይ እዩ ዘንቦም? ውደቂ ሃገርካ እዮም፣ ኣሕዋትካ እዮም። በዝን በዝን ኢሎም ኣሕዋትካ እዮም። ስለዚ እዚ ጉዳይ እዚ ንሕና ከም ኣስላም መጠን ኣብ ዝኾነ ዓለም ዘለና እዚ ጉዳይ እዚ ክግድሸና ኣለዎ፣ ክንግደሰሉ ኣለና። ጠብዓን ንሕና ሊልኣሰፍ ኣብዚ ግዜ እዚ በፂሕና ዘለና ብረት ተሰኪምካ ያላ፣ ያላ ኪድ ልዕሉ። ሊኣኑ ረብ ልዓለሚን እንታይ ዝብለካ ኣሎ? وإن طائفتان من المؤمنين اقتتلوا فأصلحوا بينهما فإن بغت إحداهما على الأخرى فقاتلوا التي تبغي حتى መን እዩ ክዋግኦም ነዚኦም መፂኦም? እዚኦም እምቢ ዝብሉ ዘለዉ። ምሽ ፈቲኖም ነይሮም ክዓርቅዎም? ኣይኮነሎምን። ኣበይ ኣለዉ እቶም ኣስላም መፂኦም ከይዶም ንሕና ነዚ ስዲ ወፂኡ ዘሎ ንዑ ክንቀፅዖ ኢና ኢልኩም ከይዶም ጭፍጭፍ ኢሎም ክሳብ መንገዲ ዝሕዝ ከምኡ እዩ፣ እቲ ግቡእ ከምኡ እዩ። ግን ኩሉ ዓለም ይርኢ ኣሎ። ኩሉ ዓለም እቲ ቀደም እዚ መተሓላለፊ ስለ ዘይነበረ፣ መን እንታይ ከም ተረኽበ ኣይፍለጥን ነይሩ። ግን ሕጂ ኣብ ኩሉ ዓለም እንታይ ከም ዝርከብ ዘሎ ይረኣይ ኣሎ። ጠይብ ኣበይ ኣለኹም ንስኻትኩም? ነቶም ደይ እስላም ስግደፍዎም። ንሕና እስላም ከበይ ኣለና? ንሕና ውሑዳት ኣይኮናን። እቶም ሃገራት እስላም ከበብቲ ናይ ሱዳን ዘለዉ፣ ከባቢ ሱዳን ዘለዉ መሊኦም እዮም። ንሳቶም እዚ ኣይከውን ኢሎም ብሓንሳብ ኮይኖም፣ ያ እማ ሰጥ በል፣ ያ እማ ንሕና ክንኣትወካ ኢና ክበሃል እዩ ዝግባእ። ካብኡ ዝገደደ፣ እቲ ሙሲባ ካብኡ ዝገደደ፣ ሃገር እስላም ነዞም ከምዚኣቶም ተኣሽሙ እንዳሓገዙ፣ ነዚ ግበሩ፣ ነዚ በላሸው ክብልዎም። ኣበይ ተረኸበ እዩ እዚ? ኣበይ ተረኸበ? ያኒ እስኻ ዓገብ ደኣ ክትብል ዝግባእካ እምበር፣ እንኩም ንሕና ከምዚ ዝኣመሰለ መሳርያ ክንበኩም ኢና፣ ቀጽሉ፣ ቅተሉ፣ ሕረዱ፣ ኣበላሽው ኢልካ ተብሎም? ነቶም ከምኡ ዝገብሩ ዘሎ ረቢ ሰልጠሎም። ንሕና ከምኡ ካልእ ንብሎ የብልና። ስለዚ ንሕና ከም እስላም ኣብዚ ናይ ሓድነት እስላም ዝግድሸና ብዝወሓደ ልብና ክስምዓና ኣለዎ። ዱዓ ክንርስዖም የብልናን። እንድሕር ኣድላይ ኮይኑ፣ እዚኣ ሊልኣሰፍ እቲ ሕልና ናህና ናይ እስላም ሕጂ እዚአን እየን ዘለዋ። እዚአን እውን ክንሓምቕ የብልናን። ሊኣኑ እንድሕር ብረት ሒዝካ ንድሕር ክትከይድ ይከኣልካ፣ ዓለ ልኣቀል ዱዓ ክትገብር ኣለካ። ዓለ ልኣቀል ገንዘብ ክትሕግዝ ኣለካ። ዓለ ልኣቀል ክሕመካ ኣለዎ። እንድሕር ንዚ ንገብር ዘይከኣልና እቲ ውሕደት ልእስላም ኣይስተማቐርናዮን ኢና ማለት እዩ። ሊኣኑ ኣነ ኣስላማይ ክትብል ከለኻ እዚ ከነስተማቕሮ ኣለና። ክሕጎሱ ከለዉ እስላማይ ክንሕጎስ ኣለና። ክጉሂ ከሎ ድማ ክንጉሂ ኣለና። እዚ እዩ ክእለትና። መሻዕርየን ኣብ ዝኾነ ሃገር ዱዓ ክትገብረሎም ከለኻ እቶም ኣብኡ ውርደት ዝወርዶም ዘሎ ዓለ ኣቀል ነዚ ክርእዩ ከለዉ ፅቡቕ ይስምዖም፣ ተስፋ ይገብሩ። ነቲ ብርሃን ክመፅእ ኢሎም ድማ ዓብዪ ተስፋ ክህልዎም እዩ። ብደይ እዚ ዋላ ሓንቲ ቁም ነገር የብሉን። ወላሁ ተዓላ ኣዕለም። ኣላሁ ልሙስተዓን። ጠብዓን እቲ መልእኽቲ ንብሎ እንታይ እዩ? ስብሓንላህ፣ ከምቲ ዝበልኩሞ ሸኽና ሸኽ መሓመድ፣ ንሕና ከም እስላም ሕምና እቲ ንኽእሎ ነገር ክንገብር፣ ዱዓ ክንገብረሎም እዞም ኣሕዋትና። ካልእ መልእኽቲ ንሕልፎ እንታይ እዩ? እዞም መንእሰያት ኣሕዋትና ላቀደር ኣላህ እንድሕር ደኣ ኣብ ዕስክርና ኣትዩ፣ እቲ መንግስቲ ናቱ ኣገዲድዎ ኣብ ዝኾነ ኲናት እንድሕር ደኣ ኣትዩ፣ ኣብቲ እዋን እቲ ረቢ ክዝክር ይግባእ። እዚ መራሒ ናተይ ኣዚዙኒ እዩ እሞኒ፣ ኣነ ኸላስ እሞ እንታይ ክገብር እየ? ንህይወተይ ከውፅእ ኢለሲ ዝኾነ ነገር ዝኣዘዘኒ ክገብር ኣለኒ። ወተሃደር እምቢ ኣይብልን እዩ ዝበሃል ዘረባ ዝጠቕላላ ኣብ ሓንጎሉ ከእትዎ የብሉን። ፅባሕ ንግሆ ረቢ ስብሓነሁ ወተዓላ ንበይንኻ እዩ ጠጠው ኣቢሉ ክሓተካ። እታ ዘፍሰስካያ ደም ድማ ኣላህ ስብሓነሁ ወተዓላ ኣብ ኣዱንያ ይኹን ኣብ ኣኼራ ከምዘይትገድፈካ ክትፈልጥ ክትክእል ኣለካ። ከም ዝበልኩሞ ሸኽና፣ በዓል ሶርያ እተረኸበ ክንደይ ሰባት መፂኦም ናይ በሻር ወተሃደራት ኣብ ገዛውቲ ኣትዮም ነንስቶም ኣባለሽዮም፣ ገለ ገለ ካብኣቶም ምስ ተሓተቱ ንምንታይ ከምዚ ኣጋጢሙኩም ምስ በልዎም ይብል ሓደ፣ ኣነ ቅድሚ 20 ዓመት ወተሃደር ነይረ፣ ከይደ ናብ ሓንቲ ገዛ ኣትየ ድላየይ ገይረ ናብቲ ገዛ ወፅየ፣ በዓል መዝነት ስለ ዝነበርኩ ፈሪሖምኒ ስቕ ኢሎም፣ ኸላስ ደቆም እንዳተባላሸዋ ኣንስቶም እንዳባላሸ ኩሎም ገዲፎምኒ ከይዶም። ላኪን ረቢ ስብሓነሁ ወተዓላ ኣይረስዓን እዛ ጉዳይ እዚኣ። ኣበደን ኣበደን። ድሕሪ 20 ዓመት ይኸውን መፂኦም ኣብ ገዛይ ልክዕ ከምታ ዝገበርክዋ ኣብ ልዕሊ ሰብ ከምኣ ገይሮምኒ ኢሉ እዚ ሰብኣይ እዚ ይዛረብ። ሊዛሊክ እዞም ዓስከር ኣሕዋትና ንኣሽቱ ኣብ ዕስክርና ኣትዮም ዘለዉ ንዓኣቶም ነዘኻኽሮም። ኣብ ድኾነ ኲናት ኣእትዩካ መንግስቲ ናትካ ሰላማውያን ሰባት ከይትቐትል፣ ብዘይ ግቡእ ደም ከይተፍስስ፣ ንደቂ ሰባት ብሓራም ደቂ ኣንስትዮ ከይተባላሹ፣ ሰላማውያን ሰባት ከይትቐትል፣ ከይትዘምት ንብረት ደይናትካ፣ ኣብ ኣዱንያን ኣብ ኣኼራን እቲ ናቱ ኣሰር ክትርእዮ ምዃንካ ክትጥንቀቕ ኣለካ እና መልእኽቲ ናትና ከምኡ እውን ብደይ ሓቂ እውን፣ ብደይ ሓቂ እንድሕር ኣዚዞምኻ ክትቅተል ክተብል ተለሙኻ ኣይትቀበል። لا طاعة لمخلوق في معصية الخالق። መንግስቲ ቀትለካ ሕሸካ ካብ ከድካ ንስኻ ሓራም ትቀትል ورب العالمين يوم القيامة ክሓስበካ። نعم، وقالوا ربنا إنا أطعنا سادتنا وكبراءنا فأضلونا السبيل። እዚ ዘረባ እዚ ተቐባልነት የብሉን عند الله يوم القيامة። نعم። ቀዳሞት ዝኣትዉ እቶም ጅኑድ እዮም። ንሳቶም እዮም ጥቕን ጀሃነም ዝኣትዉ። رب العالمين ንፍርዖን እንታይ ኢሉ? فأغرقناه وجنوده في اليم። وجنوده። ንበይኑ ይኮነን መራሒ ዝሃልክ። እቶም ጅኑድ ናቱ፣ እቶም ሰራዊት መርሓባ ኢሎም ዝተቐበልዎ፣ ንሳቶም ቀዳሞት እዮም ዝሃልኩ ምስኡ። ዳሕራይ يوم القيامة ንዓኻ ኢና ንሕና ኣጢዕናካ፣ ንዓኻ ኢና ሰሚዕናካ። ንሳቶ ከዓ እንታይ ኢሎም? ንኩላህና ኣህሊክና እዩ ክቡር ጎይታ። ኣይና። ኩሎም ብሓንሳብ ኣትዮም። ናም። يعني النار يعرضون عليها غدوا وعشيا። ኩላቶም ብሓንሳብ። እዚኦም ኣብ يوم القيامة ኩሎም ንሶምን ኣህሎምን ኩሎም ክኣትዉ ምዃኖም። قالوا إنا كل فيها إن الله قد حكم بين العباد። قالوا إنا كل فيها፣ ንስኻትኩምን ዓበይትኹምን ንኣሽትኹምን ኩሎም። እዚ ኢዘን እዞም ኣሕዋትና ስለዚ ዝብሎ ዘለኻ ዘረባ ልክዕ እዩ። ጀዛኩሙላህ። ሰራዊት ጠበንጃ ተሰኪሙ ንጉስ ኮይኖም ማለት እዩ። ካብ ረበል ዓለሚን ክሓልፍ ኣይኮነን። ረበል ዓለሚን ስብሓነ ወተዓላ ኢሉ እዩ፣ ولا تحسبن الله غافلا عما يعمل الظالمون إنما يؤخرهم ليوم تشخص فيه الأبصار። እዚ ድማ ትእዛዝ ንዝኾነ መንግስቲ ግፍዐኛ ዝኾነ፣ ብዘይ ሓቂ ንሰብ ዝኣሰረ፣ ብዘይ ሓቂ ሰብ ዝቀተለ፣ ረበል ዓለሚን ስቕ ኢሉ ዘሕልፈሉ ከይመስሎ። ኣላሁ ኣክበር። في يوم من الأيام ክመጽእ እዩ። ዕቁባ ክመጽእ እዩ። ወላ ሓታ ወዲ ሰብ ድማ ይኹን፣ ሎሚ ሓያል ኣለኻ፣ ከምዚ ጌርካ ጌርካ፣ እወ፣ መጸካ እዩ ድማ ግዜኻ። እታ ንስኻ ዝበልካዮ بعد 20 سنة ከምዚ ገይሩ መፂኦም ተቢሉ። እዚ እቲ ዕቁባ ናይ ረቢ العالمين። ولا تحسبن الله غافلا عما يعمل الظالمون إنما يؤخرهم ليوم تشخص فيه الأبصار وأملي لهم إن كيدي متين سنستدرجهم من حيث لا يعلمون። شوف، من حيث لا يعلمون ኢልካ። ንሕና እንድሕር ደኣኒ ብወገን ደቡብ ክመፀና ተኮይኑ ሕማቕ ነገር ትቐሪብና ኣለና። ብወገን ሰሜን ተኮይኑ ትቐሪብና ኣለና። ብምዕራብን ብምስራቕን ትቐሪብናሉ ኣለና። ብሰማይ ከተመፅእ ክብታ ክትገብሩ ኢኹም። ብድሕሪ ታሕቲ መሬት ከተመፅእ ክብታ ክትገብሩ ኢኹም። سنستدرجهم من حيث لا يعلمون። ዘረባ ተሪር እዩ ናይ ረቢ العالمين። ኣይትኽእሎን ኢኻ ንክቡር ጎይታ። ولله جنود السماوات والأرض። ኣይትኽእሎን ኢኻ ንክቡር ጎይታ። لذلك ሰጥ በል وإلا يا ويلك، وإلا يا ويلك። ጥዕና ረቢ ዝሃበካ ንግዚኡ ምእንቲ ኣብቲ ሕማቕ ዘንቢ ክተብዝሕ ኢሉ እዩ ረቢ العالمين ዝሃበካ ዘሎ ጥዕና። ፈቲካ ከይመስለካ። እንታይ እያ ትብል እታ ኣያ? ረቢ ኣብ ክቡር ቁርኣን እንታይ ይብል? يحسبون أنما نملي لهم بمال وبنين نسارع لهم في الخيرات بل لا يشعرون. لا يشعرون ኢልካ። ገንዘብ ሂብካ፣ ሓይሊ ሂብካ፣ ኣብ ኸይራት ዝውስኸካ ዘሎ መሲልካ፣ ላ፣ ይሓስበልካ እዩ ዘሎ ረቢ العالمين። وكذلك إذا أخذ ربك القرى وهي ظالمة إن أخذه أليم شديد። እዚ እዩ። ስለዚ ኩሉ ሰራዊት፣ ኩሉ ጀነራል ሎሚ ክትመውት ከለኻ ንበይንኻ ኢኻ ትመውት። መላኢካ መፂኦም ሩሕካ ክወስድዋ ከለዉ ንበይንኻ ኢኻ ትኸይድ። ክትሕተት ከለኻ ኣብ ቅድሚ ረቢ ንበይንኻ ኢኻ ትሕተት። እንታይ ክጠቕመካ እዩ ኮኻብቲ ናትካ? እንታይ ክጠቕመካ እዩ ሽመት ናትካ? እንታይ ክጠቕመካ እዩ? እዚ ኣይጠቕመካን እዩ። ዝጠቕመካ ኢማንካ ናይ ረቢ العالمين። ሰራዊት እንዲዮም እቶም ኣብ ቅድሚ ፍርዖን ዝነበሩ ሰሓራ። ሰሓራ እንታይ ኢሎም? ኢሎም፣ أئن لنا لأجرا إن كنا نحن الغالبين። ንሕና ምሳኻ ክትበና ዲኻ ብልጫታት ክትብላና ዲኻ እንድሕር ደኣኒ ንሙሳ ተሕሚቕናዮ? እንታይ ኢልዎም? نعم وإنكم لمن المقربين። ኣብቲ ውዛራ ናተይ፣ ኣብቲ ቀስር ናተይ ክቐርበኩም እየ። ንሕና ኢሎም፣ ያ ሙሳ፣ እወ፣ ሓቂ ተሊካ፣ ደርቢ እቲ በትሪ ናትካ። إما أن تلقي وإما أن نكون نحن الملقين። قال بل ألقوا። ደርቢ ንስኻትኩም ንቐድም። ደርቢዮም። ተመን ኮይኑ ተራእይዎም። ዳሕራይ ሙሳ፣ فألقى موسى عصاه። ቅድሚ እዚኣ፣ فأوجس في نفسه خيفة موسى። ሙሳ ፈሪሑ። قلنا لا تخف። እንታይ ዘፍርሕ ኣለካ? إنك أنت الأعلى። እስላማይ ከም ዝኸውን ኣለዎ። قلنا لا تخف إنك أنت الأعلى። እስላማይ ላዕሊ እዩ። وألق ما في يمينك تلقف ما صنعوا إنما صنعوا كيد ساحر ولا يفلح الساحر حيث أتى። ነዚ ነትማን ክትበልዐን ምስ ረኣየ እቶም ሰሓራ ናይ ረቢ ስራሕ ከም ምዃኑ ተረዲእዎም ኣብኣ ከለዉ ንረቢ العالمين ሰጊዶም። فألقي السحرة ساجدين። فألقي، الفاء التي تدل على التعقيب وسرعة التنفيذ። فألقي السحرة ساجدين قالوا آمنا برب العالمين رب موسى وهارون። ፍርዖን ክገድፎም ዲኸ? قالوا آمنتم به قبل أن آذن لكم إنه لكبيركم الذي علمكم السحر። ኩሎም ቀቲልዎም። لأصلبنكم في جذوع النخل ولتعلمن أينا أشد وأبقى قالوا لا ضير إنا إلى ربنا منقلبون። ሸዓ ኢልካ ቀቲልዎም። ሸዓ ኣስን ኣየጽንሖምን። ላኪን ናበይ ኣትዮም? ንጀና ኣትዮም፣ ንረቦም ኣርድዮም። ሞት ኣይተርፈካን እዩ፣ ክትመውት ኢኻ። ኣስላማይ ኩን ሙት። ካብ ሓደ ፈጢሳ ኮንካ ትመውት። نسأل الله العافية والسلامة። ኣስላማይ ኩን፣ ሓቂ እዩ ሞት። ካብኣ ዝተርፍ የለን። ولست أبالي حين أقتل مسلما على أي جنب كان في الله مصرعي وذاك في ذات الإله وإن يشأ يبارك على شلو ممزع። ኢዘን እስላማይ ወተሃደር ብረቱ ዝተሰከመ ንሃገሩ ኢሉ እስላማይ ክኸውን ኣለዎ። ኣስላማይ ክኸውን ኣለዎ። ኣስላማይ ኮይኑ ከዓ ክመውት ኣለዎ። لذلك መንግስትና ዝገብርዎ ዘለዉ ነዚ ሰራዊት ኣይትሰግድን ኢኻ ኣብ ሰራዊት እዚ ጌጋ እዩ። ግደፎ ይስገድ ኣኺ ይምክን ጀና ኣቱ። ሙማት ሙማቱ ሲ ሞይቱስ ጀና ኣቱ ግደፍዎ ክሰግድ። ላ ኣኺራ ወላ ዱንያ። ላ ኣብ ኣዱንያ ብፅቡቕ ተናቢሩ፣ ላ ኣኺራ ድማ ጀንኡ ኣትዩ። ወላሂ ሙሲባ እኮ እዩ ተረኪቡ ዘሎ። ግደፍዎ ክሰግድ በጃኻትኩም፣ ግደፍዎ ይስገድ እዚ ሰራዊት። ወላሁ ኣዕለም፣ ወላሁ ጀዛከላሁ ኸይር። ዓብደላ ወል ምስ ጠዓመት ኣንታ ሽሙ ዓብደላ ብለና ኣሎ። ኸላስ ይኣኽለኩም። ጠይብ ክቡራት ኣሕዋተይ፣ ክቡራት ኣሕዋተይ፣ ንሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ ሰሙን ረቢ ስብሓነሁ ወተዓላ ብሰላም ከራኸበና እንዳተተምነና። ሰለላሁ ወሰለም ዓላ ነቢና ሙሐመድ ወዓላ ኣሊሂ ወሰሕቢሂ ወሰለም። ሰላሙ ዓለይኩም ወረሕመቱላሂ ወበረካቱ። መብሩክ እዚ ጅሃዝ ደኣኒ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.